سلام سلام نائب السرات تبتخطاتلتي كم يوعيلهم احنا دهم عند احنا املاك المسكن يمين يخاتهم ام باركز نايدم عند فيدينا زعبا ناي جيبسنا زعبا ناي بولفون اينا يبلغ خمس تقول لهم جيبس من صروح يندركوا يمكن نتهم سوميا كم زحتتهم اينا يبلغ الى خمس زحتتهم بطعمي انت النجارينا بزرزر خنقركم اياه كلكم نيتا channel تسمعوا زلهم تريوا لهم كلهم لايك قورو بيتسيوا لهم لا سبسكرايب نقولهم بيتسيوا كتوانم بأخبرات حتى كم كرات حواتي باركس يا جيبس دا يبلت ويس بولفون تيلنا يا لك أهم زي التناقرن تخوينو كمسارة رحيو جيبس تقبر تخوين خا أرقرق إيخا جيبس كتسرحة تخوين خا التقرر واقعو بدم بالتستحخلنا بدم بالتوقع كونيو إذا جيبسم لبها النجر ماي تريدا ولا شكوا فسوسي بصور تريدا ون بتعمي يشجاري بتعمي مالتي بتخكل تمتينا جيبسمنا بولفون بتعمي خويرني بولفونيو دمنتاي بولفون ماياتو قلااتو بتعمي ادمنيو يلمو أنا فلطي مالت كافتس بعلميا كافتم سوميا ساتم سلسرحوا هندي معانتي تنح هندي ورحات هندي سمنات هندي عمتات يقلقل حتى تلها بولفون ماياتو تشو نهاليو كتسلم ما يتنطيو نهالي يخص بقى السلس ما يتعطيو سو نهالي يخصلم بي افرسي جيبسام ماي بصر شو كاي ماي فسوسي لكم صر لخوانا نجر نار هدي نجر تجهزه تنقعو السنقعو يفرسيلو لما أنت سمعي زبال ما يانا نجرن تجهزه على تنقعسي سوني نقعيا دياموس أي شوفون الناي انتان حنا سرح لنا زينا زحفت المهم انتان أنا ونخسرح انتان سوونها متسيلامس يشوفوننا شو كاي ماي تنقعتاسي تويلو تجهزه تنقعو السوداء وينقعيلني بتعم قرمنا مالتي لفرم ينبي بزح عدمي يولي لفرم جن بقى كل اللي خيب يانس كشعة عمت يتنحي له ما يتعتي وجين عمتون يتنحي تردي كان السلازي جزال تسرحواتي ويهدميا ويبولفونيا ريوسكي يسرح له في انتن مالتي جيب سامي يسرح له ريو بولفونا جيبسم تفعلالايس بدم بغير نقر نزغلازي دمتي تفعيل خوانا شيشلال خوانا بقى عندكم ناس حاقناي هاتقطو زراسل دنبوري سايلنت لاغور خوري كرغول لهم باي بتاع بزعبا زعدمو يبولفونا ناي همزي جبسم بالتلقين وا بسرو تغزا تزوع لزي دولنيو زي مالس تلسرح له جبس بسرو تغزا زي اتنقعس ودياو نقعيلني لخوانا طعمي حيال زنانيرو سي بقدمات وزخرمت بقدمه مالتي طعم حيال زنانيرو امتحان زيهم زخوينو يليو با وي تجزا نقعني رخوان وز تجزا تنقعو مالتيو تتناغانيغو بالخونه ولا بمخنيات بالخونه مخنيات تتناغانيغو بماكيناريو بقاريو بباجاجيو رخونه فتجزا ندحر تناغانيغو سيلمكم سو يزفرس طعمي يسحقه فرخ يرجبسي جبسي أفتي لخنا انتنا خيلكا تسمت بالخير نال فرخ رحنا لنا نقعي الخد إنا تعلموا جبسنا بولفوني عدمينا فنقرأ كل مالتيو جين كم عالتوك في سرحنيو كم عالتو فرمخ قبرنيو تيلخا عمت ديو ولا عمت كاولو اللي هو تيلخا صبويو بزح عدمجن للو أي مثلني للو يمثلني اللي خنس كافتم حواتي اللي رخوا ملسي كلها بمخنيات ماي بقى قرقرو وي نخال خوينو وي تقرقرت نخيل بالخنا انتن بقى غير عرفت انتن ماي تنت يالو كلها بسالنا بنمدقس يالو كلها يالتبكله إيرم مالتي
ኢለን ዘይኮነ በቃ ካብቲ ቃል ሓወዚ ዝሰማዕኹ እዩ ታቆረሮ ብደንቢ ትውቃዕ እኒዋ በቃ እቲ ክልሰ እንተሎ ብውሽጢ ድዩ ብደገ ድዩ ብደንቢ ክልኮኽ እኒኦ ማለት ነቲ ቦሎፎን ብጣዕሚ ብዙሕ ዓመታት ካብ 10 እንድሕር ብጥንቃቐ ኮይኑ ማይ ምንም ዘይረሃደ ማይ ምንም ዘይነጥበ ኮይኑ ካብ 10 ዓመት ይቕመጥ እዩ እዚ ነገር እዚ ጅብስ እዚ ማለት እዩ ካብኡ ለለ ተዋግኡ እንደይ ጅብስ ሰው ዝኒኦ ተደርዲሩ ጅብስ ትሪእዎ ኣለኹም ልኩንታል እንደ ኢሉ 50 ኪሎ ጠቕላላ እንደ ሃም ዝወደአ ምስ ወድኡ ከነግረኩም እየ ኣጋጣሚ ከውዚ ገንዘብ ገለ ከፍቲ ስለለለዋ ኣኹር ምናምን ብዙሕ እትየናሉ እኒዋ ኣዶ ብፅሃ እና ዋግኡ ጠቕላላ እንደ ወዲኣ ምናምን ኣይቃሪ ናትኸን ሓሳብ ዋግኡ ገሊኡ ምስ ወድኡ እንዲያምስ ጠየቕዮም ነይረን ኩሉ ዘይስ ገሊኦም ገና ምስ ወድኣና ኢና ኣፀፂና ንነግረኪ እንዲሃም ዝወደ ውፅኢትስ ምስ ተወድአ ይልፍለጥ እምበ ገና እዩ ኢልዎ ማለት ጅብስ ወዲኦም እኒኦ ሕርሻ ሓቂ ሕርሻ ሒዞም መፂኦም ተወዲኡ እኒኦ ካብኡ ለለ ሒዞም መፂኦም እኒኦ ኣብኡ ለለ ስለ ዝውስኽ ካሊእ እውን ገና ኣብኡናለ ስለ ዝቕፅል እንትን እዩ ተዋግኡ ከዘይፍለጥ በቃ ከምዚ ናበሉ እዮም ዘጣብቕዎ ከዓ ርእዩ ካብኡ ሽልምልም እንታይ ኢሉ ካሊእ ነገር ይመስል እምበይ እዚ ብጅብሲስ ስሚንቶ ብጣዕሚ ወጥወም ጥንክሩ ይፅንዑ እዩ ንብዙሕ ዓመታት ክሕልፈትካ ካብኡ ትሞት ድዩ በቃ ብዙሕ እንትን እዚ ትሪእዩ ኣለኹም እናበፅበፁ ብዚ ወሰን ወሰኑ እናሸለሙ ይጣብቕዎ ምስ ተወድአ ኣብ ካሊእ ዓዲ ዝረአኽዎ ግን ኣብ ካሊእ ገዛ ዝሰርሐ በቃ ልክዕ ዕድም እዩ ዝመስል ሽልምልም ኢሉ ትልችው ትላምብኡ መብራህቱ ማለት እዩ መብራህቲ ኩሉ ነገር ኩሕልሕል ኢልሲ ልክዕ እንትን እዩ ዝመስል ፉቕ ናፍቕ ወድም እዩ ዝመስል ማርያምን ብጣዕሚ ይገርም እና እስቲ ዕድመ ሰየናይ ይሕሽ ተይልክን ሰብ ቆርቆሮ ከምዚ ሃመና ዝስራሕክን እቲ ዕድመ ብጣዕሚ ዝወስድ እዚ እዩ እዚ ብመፍርሒ እዩ ማለት እዚ ሲ ካዚ ድማ ይከኣትዎ ይኾን ካዚ ደ ሓያል ክራማት ክመፅእ ክርህድ ይኾን ትመንዲቕ ክነቅዕ ዶ ይኾን እናበልካ ብጣዕሚ እዩ ዘፍርሕ እና ካብ መዓልቱ ተይልካ ካብ መዓልቱ ፈርሚ ትገብር ትነብረሉ ያው ካብኡ እግዚኣብሔር ለሎ እዚ እንትን ካልኾነ ዕድመ ይሃና እዚ ካልወዳእ እዚ ካልንበሮ ዝሰርሐ ገዛታት ዝተስተኻኸለ ነገራት ክሳብ ልሙና የሙንየና ዕድመ ይሃና ኣይልበሃል እምበይ እቲ ናትኩም ሕቶ ግን ኣየና እዩ እቲ ቦሎፎን ድዩ ወላስ እቲ ጀሶ መን እዩ ዕድመ ኣለዎ ተኢልኩም ቦሎፎን ይልሕሽ ቦሎፎን ከዚ ብጣዕሚ ከቢሩኒ እዩ ኣነ ቢያንስ ላብ 50,000 ዝወዳእኽዎ ናይ ቦሎፎን ማለት እዩ ከዚ ልክዕ ከምቲ ናተይ ዝተቋፀሩ ሓድሽ ገዛ ዝሰርሑ ህንድዛ ናተይ ትኾን ገዛ 105 ገለ ኢሎምዋ ካሪኡ ብጣዕሚ ወሲኹ እሱ ካብዚ ማለት እዩ እኒ ኣሕዋተይ ከምዚ ትሪእዎ ኣለኹም ላሰርሑ እዮም ዝርከቡ ወናኩም እና ቦሎፎን ብጣዕሚ እዩ ዝካረ ዋጋ ወሲኹ ጥንካሬ ደሞ ካብዚ ዝሓሸ እዩ ኢልዎ ኢሎም ማዓንቲ ሓውና በዓል ሞያ ዋጋ ብጣዕሚ ወሲኹ እኒኦ ቦሎፎን እቲ ጥንካሬኡ እናርአየ እምበይ ታፅብቕቲ ቅርሺ ላተሰኣነ እምበር ታፅብቕቲ ነገር ዘይተዳግም ህድም እንድያ ዘይተዳግም ግን ማፊ ፉሉስ በረ ብጣዕሚ ፅቡቅ ህድም ገንዘብ ዝለክን ምናምን ተፀኒንክን ተፀሚምኩም ህድም እያ ፅብቕቲ ነይራ ግን ምንም ማድረግ አይቻልም ማፊ ፉሉስ እምበይ እዚ ቦሎፎን ለ ያው ኣፍሪስካ ድሕር ዕድመ ሂብካ ተተቐሚጥካሉ ዕድመ ተሂብካ እዚ ቦሎፎን ክሳብ ተቕመጠሉ ዕድመ ጥዕና ሂቡ ተሙኒካ ክሳብ ሎሙኒካ ተፀኒሕካ ካብኡ ተተባላሸየ በዓልካ ኣፍሪስካ እንደገና ፎቕ ምስራሕ ማለት እዩ ካብ ታሕቲ ግድን እዩ እንድሕር ህድም ደሊኻ እንድሕር ፎቕ ደሊኻማ ክትፈጠ ዘለከን ትገዛስ ኩሉ ይክላ ካብ ታሕታዊ ቢሙስ ብደንብ ዝተኻኸነ ዝእሰር ናይ
ናይ ሰራቪዝና ናይ ፎቅ ኣሰራርሓ ስለልፈላለ ግድን ያን ሁሉ ተፍርስኦ ማለት እዩ ኣሕዋተይ እዚ ክትፈልጡ ኣለክን እና እዚ ይመስል ናይ ቦሎፎንና ናይ ዋና ማኖ ጅብሰምና ናይ ቦሎፎን ጥቕሚ ኣየናይ ዕድመ ዘለዎ ኣየናይ ጥቕሚ ኣለዎ ኣየናይ ንእሽተይ ግዜ ይወስድ ልበልክና ኣሕዋተይ እዚ ይመስል ማለት እዩ ትልሓሸ ዕድመ ዝወስድ ባዕሎም እዮም ነገሮም ንግልፂ እሱ ብጣዕሚ ከዊርኒ ቦሎፎን ካብኡ ደሞ እዚ ዝሓሸ እዩ እዚ ሰሓቅና ኢና ዝኾነ ነገር ወገና ዋላ ላዛን ሓደ ዋዕተላ ርእስ ናብ ርእስ ኸይለ እዮም እዚ ብጣዕሚ ተጫወት ላሰሓቐ ዋይ ዋ ሞይለ ማይ ተፈስ ወደ ኣግደን ኢልኒ ዋላ ብኮፍ ካላ ርእስኻ ሓት ደክላ ርእስኻ ሌላው እዚ ብጣዕሚ ናይ ላሰሓቐና ብዛዕባ እዚ ጅብሰም በቃ ብሕልሚ ኢለ ፍርሐኒ ዋ ደቅስኻ ናሃለኻ ኮፍታና ኣለኻ ተረሂዱ ማይ ተፈስዎስ ፈሸኽተ ደስታ እዩ ገለ ስለልብሎም ላሰሓቑኒ ማለት እዩ እና ናይ ሎማዓንቲ ቪድዮ ዝመስል ካብኡ ደሞ ገና ጠቕላላ ምስ ወድኡ እያንዳንዱ ክነግረኩም እየ ጠቕላላ ናኢዶም የለ ናቲ ጅብስን በቃ ምስራሕ ሁሉ ብቐድማይ እዛ ጓል ሰርሖ ትነበረት እዩ ንሳቶም ደሞ ልላዕሊ ምስቃል ዝሞየኦም ስል ዝተፈላለዩ እዩ እኒአና ተዋግኡ ህንዲያም ዝወድአ ለለት ኩሉ ምስ ተወድአ ውልውል ምስ በለ ደሞ ስራሓቱ ክትርእይዎ ኢኹምና ናይ ሎማዓንቲ ቪድዮና ግን እዚ ይመስል ኩልኩም ግን ክቡራት ኣሕዋተይ ነዛ ቪድዮ እዚኣ ትሰምዑ ኣለኹም ላይክ ገይርኩም ኣትኩም ቤተሰብኩም ንዕርኽቶም ሸርሎም ቤተሰብና ዘይኮንኩም ላ ሰብስክራይብ ነግርኩም ቤተሰብ ሆኑ ማለት እዩ ኣንያለይ ባይ ባይ